ኤፍራ ኢንተርቴይንመንት። ሰላም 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 ተኸታተልቲ ኤፍራ ሾው፣ ኤፍራ ሾው ኣብ ኤፍራ ኢንተርቴይንመንት። ከምቲ ቀጻሊ እንገብሮ ናይ ሎሚ ዕዱምና ጋሻ ኣለና። ጋሻና ኸኣ ወቓዕ ከበሮ ኮይኑ ወልደ ትንሳኤ ሞባእ፣ ወዲ ሞባእ ይበሃል። ክሳብ መወዳእታ መደብ ከኣ ክትከታተሉና ብኽብሪ ዕድም። ሕራይ ወዲ ሞባእ፣ ዕድሜና ኣኽቢርካ እንኳዕ ብሰላም መጸኻ። ወዲ ሞባእ፣ እስኪ መእተዊ ዕላል ከኣ ክኾነና፣ ምስ ከበሮ ኣላልየና። ምስ ከበሮ ሲ ኣሕጽር ኣቢልካ ኣላልየና። ከበሮ መሰረቱ እንታይ ድዩ መሲልካ? ከበሮ እቲ መበቆል እንድዩ፣ ናይ ኣቦታትና ተወራረሰ ዝመጸ ስጋብ ሕጂ ሰዓት። ሓለገትና ኸኣ እዩ። እወ። መንነትና ኸኣ እዩ። ውራይና፣ ውራይ ሃገር፣ ውራይ መርዓ፣ ውራይ ዝኾነ ጉዳይ ንሕጎሰሉ እወ። መበገሲና እዩ። ሕጂ ከበሮ እንድሕሪ ኮይኑ፣ ልክዕ ከምቲ ናይ ኣቦታትና ገዲፎሞ ዝኸዱ ኢና ክንዘርብ። ንሕና ካብኦም ኢና ወሪስና። እቲ ወራርሳ ኸዓ ኣብቲ መርዓ እንዳረኣናዮም ጓሶት ኮይና እንዳረኣናዮም ድሓር ንሕና ማል ንወፍር ነርና ኣብቲ ግዜ እቲ። ኣብቲ ግዜ እቲ ማይ ዋሕዲ ነርና። ዒላታት ኩዒትና ኢና ማይ ነስቲ ነርና። ሕጂ ኣብ ዒላ ቀዲሕካ ብመገለል ናብቲ ጋብላ ሞሪካ ኢኻ ተስቲ። ሕጂ ምስ ኣስተናዮም ኣብቲ ጎልጎል ንጻወት። መርዓ መርዓ ሕሉፍ ወዲ ከምዚ እንዳበይ ክስቶ እንዳበይ ክስቶ እንዳበይ ክስቶ እንዳልና በብዘለናዮ ኣነ ሓደ ከበሮ ሃርም፣ ሓደ ሌጓ ኣብ ስዎ ብል ሴፍ፣ ከም ሴፍ በትሪ ሒዙ፣ ሓደ ከም ወፈርቲ መርዓ ኮይኑ፣ ገለ ከም ዳስ በቲ ነጸላ ጌርና፣ እቲ 2 ሜትሮ ጌርና፣ ነቲ ብታር ዳስ ንገብሮ፣ ካብቲ ግራብ ቆጽሊ ዘሎ ጌርና ዳስ፣ ዕምባባ ንገብር ቀናጢብና፣ እዋ። ነቲ ዳስ እግሩ ሰቲ ንገብረሉ። ሕጂ እቲ ከበሮ ልክዕ እቲ ቦታትና ተሃርሞ፣ በቲ መገለል ጌርና ኣብኡ ነብል። ሕጂ እዋ። ኣብቲ ግዜ እቲ ስምዒት እዩ ዘበግሰካ። እቲ ቀንዲ ስምዒት ናይቶም ወለድና፣ ናይ ኣቦታትና፣ ናይ ኣዴታትና ስሕበና። ልክዕ ከምቲ ናቶም ክንገብር ከኣ ንሕና፣ እሲት መጻወቲና። እሱ ቃርሳ፣ ኩዕሶ ጌርና፣ ያህለል፣ ከምዚ እንዳልና ኢና ንጓዓዝ። ድሕርቲ እቲ ምስ ወዳእና ናብቲ ኢና ንሰግር። ገሌና መለስቲ ማል፣ ገሌና ከኣ ታሽሙ ተጻወትቲ እንዳገበርና ኢና ንኸይድ ነርና። ድሓር እቲ ከበሮ፣ እቲ መርዓ ሕልፎት ክንከይድ ኢና፣ ክስቶን ክስቶን ሕልፎት ክኢሉ ንበሃል። ክስቶን ክስቶን ከኣ ኣቦን ኣቦን እቶም ክእለት ዘረባ ዘለዎም፣ ኣቦ ጎዲኦም ንገብሮም፣ ገሊኦም ከኣ ተቐበልቲ መርዓ። ካብተን ሓደ ሓደ ደቂ ኣንስትዮ ከም ብዙሕ ደቂ ኣንስትዮ ንበረኻ ይወፍራን እየን ነይረን ኣብቲ ግዜ እቲ። ኣይወፍራን እየን በርከ ሕሩማት እየን። ክብሪ ኣለወን። ወተባዕታይ መብዛሕትኡ ወፍሪ። ሕጂ ሓንቲ ሓደ ከም ጓል ኣንስተይቲ ንገብሮ ማለት። እቲ እንደለ ጓል ኣንስተይቲ ዝመስል ኣክሽን ጌርና፣ ነጸላ ጌርና፣ ጓል ንገብሮ። እዚ ኸዓ ከም መርዓዊ ጌርና፣ ከምቲ ግቡእ ናይ ኣቦታት ጌርና ኸዓ፣ ከምዚ እንዳገበርና ነቲ ናይ ኣቦታትና ዋዕዲ ዝገብርዎ ቦታ ንዕኡ ሒዝና ንብል። ደሓር ከበሮ እንዳተላመድና፣ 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 ኣብቲ መርዓ ቅልቅል ውፅእ፣ ቅልቅል ውፅእ ኢልና። ከይለሊና ከምዚ ኢልና ንኽደን ነርና፣ ነፀላ ከምዚ ገርና፣ ነፀላ ተኸዲና ኢና። ዓይንና ጥራይ ድረ። ንኣሽቱ ስለ ዝኾንኩም ድዩ? አ? ዋ። ንኣሽቱ ስለ ዝኾንኩም? ንኣሽቱ ስለ ዝኾንና ሕፍረ ኣሎ። ከምዚ ሕጂ ይኮነን፣ ሕፍረ ኣሎ። ሕጂ፣ ኣቦይ ክስቶ ከምዚ ሃርም ኣሎ። ዋይ፣ ዋይ ክኽእል። ኣቦይ ክስቶ ስዕስዕ ኣሎ። ኣደይ ክስቶ ትሃርም ኣላ። ጓል ኣቦይ ክስቶ ትሃርም ኣላ። ዋይ ክስዕስዕ። ሕጂ ዝስዕስዕ እንዳይስዕስዕ ስምዒትን ዘለዎን ዘይብሉን ንፈልጦም ነርና። ሕጂ እቶም ወናማት ንዕኦም ስሕበና። ካብቶም ኩሎም ኣትዮም ኣለዉ፣ ወለድና እንዲዮም፣ ሰብኣዮም ሰበይቶም ወዶም ጓሎም፣ ግን መን ዝስሕበካ? እቲ ወኒ ዘለዎ ሰብ ከበሮ ዝሃርም ወይ ዝስዕስዕ ጥራይ ዝስሕበካ። እዋ። ከም ኣቦይ ክስቶ ከበሮ ከመይ ገይረ ክኽእል ኢልካ ኣብቲ ግዜ እቲ፣ እቲ ድሌት ነቲ ወኒ ማዕርጎ ነይሩ። ሕጂ እቲ ከበሮ ኣብቲ በረኻ ከም ናብ ቤክስቶ ንሃርም ኢና፣ ናብ ቤክስቶ ንሃርም ኢና፣ ቤክስቶ ንሃርም፣ ዘይቲ ቤክስቶ ከምዚ፣ ከምዚ እንዳልና ናብቲ ከበሮ ንኣቱ ማለት እዩ። ከምኡ እንዳልና፣ እንዳበልና፣ እንዳበልና፣ እንዳበልና ወዲ 15 ምስ ከበሮ ኣትየ። እዋ። ኣብ ዳስ ኣትየ። ሕጂ ርእሰይ ኣይከፍቶ፣ ገጸይ ኣይከፍቶ። በርካ ሕፍረ ኣሎ። እቲ ግዜ ትሕፍረ ኣሎ። ግን እቲ ከበሮ ሃርም። ድሕሪ ክንደይ ገለ ገለ ኣቦታትና እንታይ ይብሉኒ? የለን እዩ ተወዲ ሞባእ ደኣ ኣብቲ ጸወታ። የለን እንተኾይኑ። ሕጂ ንሕማቕ ጓይላ እንድሕሪ ኣይኣትዋን። ነጸላ ተኸዲነ በቲ ሓደ ተሓቢአ ክፍቶ። ርክእ ኣይዋሓጠለይ። ዋላ ሕጂ እውን ኣይዋሓጠለይ። ወኒ ዘይብሉ ህራም እንድሕር ሪኤ፣ ህራም ዋላ ክራር ትኹን፣ ዋላ ዋጣ፣ ዋላ እምቡልታ ትኹን፣ እንድሕር ዘይህረም ኮይኑ፣ ዋላ ሓንቲ ኣነስ። ኦኬ፣ ሓራይ፣ ጽቡቕ። ወዲ ሞባእ፣ ከመይ ኢልካ ጀሚርካዮ ወቓቕዓ ከበሮ ክትዕልለና ጸኒሕካ። ሕጂ ኸኣ፣ እስኪ ምስ ከበሮስ ኣላልየና። እ? ምስ ከበሮስ ኣላልየና። ከበሮስ እንታይ እንታይ እያ ትበሃል? እዚ ብምንታይ እያ ትስራሕ? ኣሕፅር ኣቢልካስ ነዛ ከበሮ ኣላልየና። ሕጂ እዛ ከበሮ እዚኣ እንታይ እያ መስለካ መሰረቱ? እዚ ሕጂ ታዲካ ኮይና እምበር ቀደም ገረብ እያ ነይራ። ከምዚ ናይ ቀሺ ዘቆ ናይ ቤተክርስትያን ዘሎ ከምኡ እያ ነይራ እታ ዕንጨይታ። ዕንጨይታ እንዳጠፍአ እንዳጠፍአ ምስ ከደ ግን ዋላ ርሒቑ እውን ሕጂ ኣብዚ ታኒካታት ተኣትዩ ማለት እዩ። እዚ ታኒካ ዘሎ ሕጂ እናሃሎ ናብዚ እናሃለ ተሰሊማ እዚኣ ኣብ ከምኡ ኣትያ ኣላ ማለት እዩ እታ ከበሮ። እቲ ህራም ግን ኣብ ቦትኡ ኣሎ። እቲ ዝሃርሞ ሰብ ኣብ ቦትኡ ኣሎ። ስለምንታይ ወኒ ውፅእ እንድሕር ካብ ሕልፊ ኣብዚ ገለገለ ናይ ኣቦታት እንድሕር ዋላ ኣብዚ ውሽጢ ከተማ ዋላ ኣብዚ ኣስመራ ዞባ ማእከል ኣቦታት ኣዴታት ክሕዝኦ ከሎ ከበሮ ልክዕ መፁ። ሃርሞ ልክዕ እቲ ናይ ቀደም ህራም ዝሃርም ክራር ወይ ክምቡልታ ወይ ዋጣ ልክዕ እንድሕር ዝሃርሙ ረኺቦም ሃርሙ። ወኒ ተሶም ኣላ ሃብቲ ኮፍ መበልዮም። እዋ። ሕራይ ብምንታይ ብምንታይ ትስራሕ ኢልካ ሕጂ? ብምንታይ እያ ትስራሕ? ኣሰራርሓ ከበሮ ከርእየኩም ዶ? ሕጂ እታ ቆርበት ኣብዚኣ ተንፅፋ። እዛ ጎረበኛ መፂኻ ልክዕ ኣብዚኣ ትገብራ። ናታ ሕንፃፅ ኣግዝፍ ኣቢልካ ትቐዳ ማዕርያ። ምስ ኣቕጠጥካያ ነታ ሓንቲ ኸዓ ንዓኣ ትቆርፃ፣ ነታ ኣቢልካ ዘለኻ። ምስ ቆረፅካያ ኩለን ከምዘን ኣብዚኣ ተሰሪሐን ዘለዋ ኣንኪልካ፣ ኣንኪልካ፣ ኣንኪልካ ነዚኣ ሒዝካያ ኣለኻ። ነዛ ሓንቲ ኸዓ ትግምጥላ። ልክዕ ከምኣ ጌርካ ማዕርያ ትቐዳ። ከምኣ ጌርካ ኸዓ ተንኩላ። ሕጂ ካብቲ ቆርበት ከዓ ዘልዚልካ፣ እዚ ዘልዚልካ፣ ከምዚ ካራ ስጋ ዘልዚልካ፣ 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 ዘልዚልካ ናብዚ ትስሕበን። እዚኣ እናገበርካ ናብዚ ትስሕበን። ከምዚ ገርካ እንዳሰሓብካ፣ ካብዚ ናብዚ፣ ካብዚ ናብዚ እንዳትረርካ፣ እንዳትረርካ፣ ነዚ ከብሒ እንዳገበርካ ከም ከይዘልቕ። ድሕሪ ዘሊቑ ከበሮ ኣይኮነን። ነዚ እንዳጠወቕካ፣ ነዚ ከረው ኢልካ ትሕዞ። ከረው ኢልካ ትሕዞ፣ ደሓር እንደገና ኸዓ በዚኣ ገርካ ኩላ ትጠምራ። ትኣስራ፣ ከምዛ ዘላታ እዚኣ። ድሕሪኡ ኣብ ፀሓይ ኣይተውፃን። ኣብ ፀሓይ እንተወፂኣ ቀልጢፋ እያ ትመውት። ኣብ ዛሕሊ ኢኻ ትነቅፅ። ኣብ ዛሕሊ ምስ ነቐፀት ኣብ ፀሓይ ኣውፂኻ ተድምቓ። እዚኣ እታ ኣሰራርሓ። ኤፍራ ኢንተርቴይንመንት። ሕራይ ወዲ ሞባእ፣ ሃራሚ ከበሮ ዝበሃል ከመይ ዝበለ እዩ? ወኒ ዘለዎ ሰብ ጥራይ። እዋ፣ ሕራይ። ወኒ። እዋ። ወኒ ከበሮ ኩሉ ሃርሞ እንድዩ። እንድሕር ስቕ ኢልካ ጅፋዕ ጅፋዕ ምባል ፀገም የብሉን። ወናም ዝበሃል ከ ከመይ እዩ? ወይ ወናም መን እዩ? ወኒ እንታይ እዩ መሲልካ? ሕጂ ኣብ ወኒ እንድሕር መፂና፣ ስምዒት ቆፅሊ ዕምባባ እዩ። ቆፅሊ ዕምባባ እዩ። ቆፅሊ ዕምባባ እንድሕር በቲካያ እያ ትብል። ስምዒት፣ ብስምዒት ዝሃርም ሰብ ጅፍዕ ጅፍዕ ኣቢሉ ቀልጢፉ ደኺሙ ድርብያ። ንነብሱ ጥራይ እዩ ስምዒት ርውይ ዘሎ እምበር ናብቲ ህዝቢ ዘሎስ የለን። እቲ ህዝቢ ከዓ ኣውርዳ እዩ ዝብላ። ኣውርዳ እዩ ዝብል። ያ እቲ ሃርማ ስለ ዘለኻ ኣብ ወኒ ስለ ዘየለኻ ኣውርዳ እዩ ዝብላ። ከምቲ ሕጊ ባህሊ ናይ ኣቦታትና። እቲ ወናም ከ መን እዩ እንድሕር ኢልካ ጎማ ዕምባባ እዩ። ጎማ ዕምባባ እዩ። ጎማ ዕምባባ በጀካ ሓዊ፣ በጀካ ሓዊ ዘባላሽዋ የለን። ሓንሳብ ትወኒ እንድሕር ዓሲልካ ኸዓ፣ ሕጂ ንኣብነት ሃበኒ ከበሮ ክሃርም እንተኢልካኒ፣ ሕጂ ከምቲ ናተይ ኣይክትሃርም ኢኻ። ኣብቲ ናትካ ንኸዓ ትኽእል እዩ፣ ኣብቲ ናትካ ስምዒት ጀፋዕ ጀፋዕ ክብል ይኽእል እዩ። ኣብቲ ናተይ ግን ኣይትኣቱን። ዋላ እንተደለኻ ኣይትኣቱን። ስምዒትካ ድልዮ ኣሎ፣ ግን ኣይትኣቱን። ኦኬ። ቅድሚ ሕጂ ዘሎ ቅኒትን ናይ ሕጂ ህርመት ዘሎን ከበሮን ከመይ ይመስል? እንታይ? ቅኒት ከበሮ። ቅኒት ኣለዋ ዶ ከበሮ? ቅኒት ኣለዋ። ኦኬ፣ ከመይ ይመስል እቲ ቅኒት? ከመይ ይመስል ዶ ከስማዓካ? ሓባይ። እወ፣ ሕጂ ቅኒት ኣሎ። እዚኣ ሰሚዕካ ኣለኻ? እወ። ሕጂ እዚ ከበሮ ኣይኮነን። ኦኬ። እቲኣ ግን ሕጂ ንመን ከ ዝብል ነቲ ሙዚቃ ዝሃርሙ ዘለዉ ሰባት ንዖም ሰሚዕካ እዩ ዝሃርም። ንሕሳ ደላ ኣይሃርማን እዩ። እንታይ ክገብር? ኦኬ። ኣብታ ወኒ ኣይኣትወትን ኣላ እታ ህራም። ዋጣ ድያ፣ ክራር ድያ፣ እምብልታ ኣይኣትወትን። እንድሕር ኣትያ ግን እቲ ብዚ ዘሎ ሰብ ሕጂ እቲ ወኒ ዘለዎ ሰብ ኩሉ ክስዕብ። እቲ ስምዒት ዘለዎ ከዓ ቀልጢፉ ኣትዩ ቀልጢፉ ዝወፅእ። በርከ ወናም እንድሕር ኮይኑ ካብታ ኮይላ ጥዕምቲ ህራም እንድሕር ኮይኑ ይወፅን። ገለ ገለ ሰብ ኣወዳእዮ ምስ በሎ ንበዓል ክራር ንበዓል ወጣ ኣወዳእዮ ኣወዳእዮ ምስ ዝበሃል ኣሎ ወንስ ነቲ ወንስ ኣወዳእዮ ማለት እዩ። ተምዒ ተኾይኑ ግን ግዜያዊ እዩ። ናይ ቅድም ቅኒት፣ ቅድም ዝፅወት ዝነበረ ቅኒት ከበሮን ናይ ሕጅን ከ ከመይ ኣሎ? ኣይራኸብን እዩ። ኦኬ። ዘይራኸብ የለን። እዚ ሕጂ ዘሎ ዝሃርሞ ዘሎ ኣብ መርዓታት ትረኸቦም ሸውዓተ ሸሞንተ ኮይኖም ሃርሙ ኣለዉ። የለውን። ንሃና ከማን ኣይኮነን። እቲ ዘይብሉ ክእለት ዘይብሉ ሓይሽ ከምኡ። ንረብሓ እዮም ዝብል ነቲ ቦትኡስ ኣይሓዝዎ። ሕጂ ኣብኡ እውን ኣብ ስድራ ቤት ኣብ መርዓ ዝደልይዎም ሰባት ኣለዉ፣ ዘይደልይዎም ሰባት ኣለዉ። ከመይ ተልካ መስለካ፣ እቶም ወናማት ኣቦታት ነቶም ወናማት እዮም ዝፅውዑ። እንተዘይኮይኖም ስልዲ ከፊልና ወኒ ዘይብሉ ባዕልና ንሕደር ይብሉ። ባዕሎም ሰብኣዮም ሰበይቶም ምስቶም ሰብ ክራር ድዮም፣ ሰብ ዋጣ ድዮም፣ ሰብ እምብልታ ባዕሎም ሓድሩ እቶም ሰብ ቤት። ስለምንታይ? ወናማት እዮም። ካብ ቀደሞም ናይ ኣቦታቶም ናይ ኣዴታቶም ስለ ዝጸንሐ ወናማት እዮም። እቶም ናይ ኣቦታት። ሕጂ ዘሎ ግን ኣብ ወኒ የለን። ጥራይ እንታይ ከምኡ? ዳበይ ኣላ ሕጂ? ሳድር ክትብል ኣብታ ክትመጽእ ኣብቲ ቦታ ክትኣቱ ከላ። ሕጂ ምስ ከበሮ ከላ ዶ? እታ ከበሮ ከኣ ትኣቱ ዶ? ቀደም ግን ጽን ኢልካ ኢኻ ትሃርም ንኸበሮ። ሕጂ እታ ኣብ መንጎ ቁሩብ ኣርያ ትገብር ዘለኹ ነታ ሙዚቃ እትዋ ኣለኹ። ሕጂ ክደርፍ ጸኒሕካ ኣነ ኣይደርፍን እየ። ዋላ ኣብ ካሴታት ክመልእ ከሎ ሕጂ እናደረፈ ይደርፍን እየ። ክክን ከለከ እብላ እትዋ፣ እትዋ፣ ወሽመጥ እትዋ ኣላ። ሕጂ ናታ እዩ። ኤፍራ ኢንተርቴይንመንት። ብህራም ከበሮ ትቕደድ ድያ? ክሃርም እንከሎ ሰብሲ ከበሮ ቀድድ እሞ ይቕደድ ድዩ? ንፉዕ ዲኻ እቲ ዝቐድድ ዘሎ? ከበሮ ምቕዳድ። እዋ። ሕጂ እዚ ከም ጌርካ ኣይትቐዶን ኢኻ። ዋላ ሓያል ጌርካ ሃሪምካ ኣይትቐደልካን። እዋ። ከበሮ እዚኣ ተዓብሳ ኣለኻ፣ ዋላ እዚኣ። ተዓብሳ ዘላ ሕጂ። እዋ። እዚኣ ሓንቲ፣ እዛ ሓንቲ፣ እዋ። ሓንቲ። ሕጂ በዳ፣ ሕጂ ሪኣ፣ እዚኣ ዓቢሳታ። እዚኣ እንድሕር ተዓቢሳ እዚኣ ክትሃርም፣ ባዕ፣ ባዕ፣ ቅድድ። ምስ መንፋዕቲ ይቁጸር። በቃ፣ ምዕባስ እያ ትቐደም። ምዕባስ እዩ። እምበር ሃሪምካ ኣይትቕድድ። ዋላ ንሕጂ ሃርም እንዴ፣ ሃርም እዩ። ብሕልፊ ላይፍ ህራም ሙዚቃ ክብል ከሎ ሃርም እዩ። ድርዖ እየ ከማን ገለ። ግን ኣበይ ድርዖ? ነዚኣ ፈልየ፣ ነዚኣ ድርዓ። ነዚኣ በይና ትበል እያ። ንፉዕ ወቓዒ ከበሮ፣ ከበሮ ኣይቀድድን እዩ። እ? ንፉዕ ወቓዒ ከበሮስ ከበሮ ኣይቀድድን እዩ። ከበሮ ሕጂ እቲ ሃራማይ ዝበሃል ከምዚ ክብለካ ጽናሕኩ እዩ። ምስቲ እምቡልታ፣ ምስቲ ክራር፣ ምስቲ ዋጣ። ሕጂ ድራም፣ ኣብ ዘበናዊ መጽያ ዘላ ድራም ቁጽሪ ክንደይ እያ ምስታ ክስታይ ይገብሩዋ? ምስታ ሙዚቃ ቁጽሪ ክንዲ ዝግበራ ብሎ በዓል ክራር ድዩ በዓል እምቡልታ ቁጽሪ ክንዲ ዝግበራ ድራም ከበሮ ሕፍሳ ኣቕጥና ዓርሚማላ ገለ ኢሎም በቲ ናቶም ገይሮም ነቶም ናይ መሳርሒ ኣቑሑት ወተባታ። ኣነ ብወገነይ ሕጂ እንድሕር ምሳይ ትሃርም ኣላ እታ ከበሮ ልክዕ ኣብለሉ። ድምፂ ነዚኣ ሰዳ፣ ነዚኣ እትዋ። እትዋ። ምስ ኣተዋ ሽዑ ንጅምር ጓይላ። ብኣ ንኸይድ። እታ ዘእተዋ ነዚኣ ሒዙ ብኣ ንኸይድ። ሕጂ ልክዕ ኣነ ካብኣ ክወፅእ ኣይክእልን። እዋ። ክወፅእ ኣይክእልን ድየ፣ ክድርብ ከሎ ከዓ ካብኣ ንዓኣ ዓፂፈ የሕልፎ ከማን ኣነ ደኣ። ድምፂ ከማን ኣሕልፎ እየ፣ ልዕሊ እቲ ድራም ከማን ኣሕልፎ እየ። ላይፍ እንድሕር ፅቡቅ ተፃወት፣ ሳዕሳዕና ልዕሊኡ ከማን ዘሕልፎ ኣለኒ። ምንታይ? እቶም ወናማት ስዕስዑ ከለዉ ንዓይ ስሕቡኒ ኣለዉ። ኣነ ንዕኦም ሰብ ንዓይ። ክልቴና መብራህቲ ዋላ ልዒና ኣላ። ኣነ ንዕኦም ክፃወት ስጋዕ ዘለዎ ሓይሊ ፃወቱ። ፃዊቶም ተማሳጊና ንወፅእ። ፅቡቅ። ከበሮ እንታይ ህይወት ይህቦ ንፀወታ ሙዚቃ? ከበሮስ ህይወት ህቦ ዶ ንፀወታ ሙዚቃ? ከምዚ እንታይ ክብለካ ደልየ? ስጋ እዋ። ተላም፣ ተላም፣ ላም ብህይወታ ሳዕሪ እዋ። ትበልዕ። ጮማ እያ። እዋ። ለምለም ሳዕሪ ምስ በልዐት፣ ለምለም በሊዑ ዘይሰብሕ ሰብ፣ እንድዒ ምናልባት ኣብ ውሽጡ ገለ ኣለዎ ማለት ኣሎ። ኣብ መንጎ ዋላ ሰብ ጥዑም በሊዑ እንድሕር ዘይሰብሕ ኮይኑ ገለ ኣለዎ ኣብ ከብዱ። ጥዑም በሊዓ እንታይ ትሕለብ ወሊዳ? ላም ምራኽ ተባዕታይ ኣንስተይቲ ትወልድ ካብ ዝኾነ፣ ካብታ ጎይታ ዝሃባ ትወልድ። ድሕሪኡ ሳዕራ ብስለት ጸባ ትሕለብ። ድሕሪ ለግዒ ጸባ ትሕለብ። ምስ ተሓልበት ተንቤት ጸባ ትስተ፣ ጸባ ትሰቲ፣ ርግኦ ትገብሮ፣ ርግኦ ገብሮ። ብራሕ ገይሩ እዚ ሓቑኑ፣ ሓቑኑ ከዓ ልኻይ ንኸውፅእ ጠስሚ ንኽረክብ ማለት እዩ። ልኻይ የረጋ ወተት ቀበያ ጣል ብሉ ማሕራ ድረግአ እንታይ ይወፅእ? ቅብኢ። ልኻይ ይወፅእ። ድሕሪ ልኻይ ከ እንታይ ይገብሮ? ጠስሚ። ጠስሚ ሕጂ ተገይሩ ኣሎ ማለት እዩ። ሕጂ እቲ ጠስሚ ተገይሩ፣ ስጋ ናይታ ላም ዋላ ጓላ ዋላ ሓፍታ ትኹን ተሓሪዳ ኣላ። ኣብቲ ውራይ፣ እዋ። ኣብቲ ውራይ፣ ኣብቲ ውራይ። ሕጂ ኣብቲ ግዜ እቲ፣ ከምዚ ሕጂ ይኮነ ብድስቲ ዝስራሕ ፀብሒ። ዋላ ናይ ውራይ ብፃሕሊ። 10 ፃሕሊ፣ 15 ፃሕሊ። ክልተ ሰለስተ ወርሒ ኢኻ እታ ሰብ ትዕድማ፣ ቅርሺ ትባል ኢኻ። መሕፀቢ ሳሙና ከማን ውሑዳት ሰባት እዮም እዋ። ድዋ። እዋ። ውሑዳት ሰባት እዮም ከማን ድዋ። እዚ ብምትሕግጋዝ እዩ፣ ብምፍቓር ምትሕልላይ ጥራይ እዩ። ጽቡቅ ጌራ ጸብሒ ጌራ፣ ጣይታ ወርድ፣ በቲ ግቡእ መኣዲ ወርድ ማለት እዩ። መኣዲ ከማን ኣብቲ ግዜ እቲ 12 ጣይታ እዩ ነይሩ። ሸሞንተ ሰብ 12 ጣይታ። ስለ ክብሪ፣ ስለ ክብሪ እምበር ክውድዎ ኣይኮን። ስለ ክብሪ ግን፣ ስለ ክብሪ እቲ መኣዲ ክብሪ ኣለዎ። ሕጂ ወይ ኣብታ ቦታ ዘሎ መራሕ ሃይማኖት ወይ ከዓ ዓቢ ሰብ ይባርኻ። በዓል ጸብሒ ሒዙ መፅዩ ይጸብሓ። ሕጂ እንታይ ጎዲልዋ ኣሎ? ድሓር ክምልሹ እዮም። እንታይ ኣብ መመቀሪኻ? ድሓር ክምልሸልካ ኣብቲ ድሒረ። ሕጂ ምስ ተጸብሐ እቶም ሸሞንተ ተባሪኻ ንብላዕ በሉ ኢሎም ክበልዑ ከሎ ምስ በልዑ የስተማቕርዋ። ከምዛ እዚኣ እንዳተመስተማቐረች መልሓስ እንድያ ተስተማቕር፣ ኣስተማቕርዋ። ይጠማመቱ። እንታይ ጎዲልዋ ኣሎ ምስ ይጠማመቱ። ምምቃር ኣብያቶም። መሊሶም ይደግሙ። ምምቃር ኣብያቶም። ድሓር ይጠማመቱ። እንታይ ደኣ ኢልና፣ እንታይ ደኣ እዚ ጸብሒ ዘይመቀረ? ጸብሒ ዕርቕርቕ ይብል ኣሎ። ስጋ፣ ስብሕ ስጋ ንሪኦ ኣለና፣ ጽቡቕ። ጣይታ፣ ጣይታ እዩ። ኣዴታትና ትመስል። ከምዚ ሕጂ ዘይኮነ ጣይታ እፍ ኢልካ ባሕሪ ትበጽሕሲ። ዝሕብርኻ እዩ ዝመስል ነይሩ። ሃንዛ እዩ ዝበሃል ነይሩ ጣይታ፣ ዳርጋ ሃንዛ እዩ። ድሓር ካብ ኩሎም፣ መመቀርያ ክቡር ኮለስ ሕሱር። መኒታ ጨው፣ ጨው። ጨው ኣምጻ ኣቢሎም ንስ፣ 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 ንስ ኣብላ ቁሩብ። ድሓር ጠብሰ ምቅር። ህዳእታ መቂሩ፣ መቂሩ፣ መቂሩ። ኣያ ጨው፣ ልዕሊ ኩሎም ከለኻ ትሕቲ ኩሎም ሕሱር ኢልዎ። ሕጂ ኸዓ ከበሮ ኸዓ ናይ ኩሉ መመቀሪ ከበሮ እዩ። ከምዚ ሕጂ ድራም ከይሃሰሰቶ ከማን ጣቕዒት እዩ። ቆሬት። ሕጂ እቲ ውራይ እንታይ ይብላ ኣዴታትና እዚ፣ ኩሉ ምስ ተሰባሰበ፣ ዳስ ምስ ተተኽለ፣ ምሸት እዚ ጓይላ ምስ ጀመረ ዋላ ቀትሪ ዋላ ምሸት፣ ሎሚ ዓይነይ በርሀ፣ ሎሚ ዓይነይ በርሀ፣ ዳስና ምስ ተተኽለ ይብላ። ውራይ ሰዓት ምስ ኣኸለ ማለት እዩ። ኣቦይ ከዓ፣ ዋላ ሓወቦይ ከዓ እንታይ ኢሉ ምሸት፣ እዛ ዳሰይ ትዕንብብ ኣላየ፣ ትዕንብብ ኣላየ፣ ለሚን ክማላላ። ለሚን ሕጂ ኣለዋ መልእኽቲ ኣለዋ፣ መድሃኒት እያ። እዛ ዳሰይ ትዕንብብ ኣላየ፣ ትዕንብብ ኣላየ፣ ለሚን ክማላላ። እዛ ዳሰይ ትዕንብብ ኣላየ፣ ትዕንብብ ኣላየ፣ ለሚን ክማላላ። ፈውሲ ሓሳድ ክማላላ ማለት እዩ። ከምዚ እዩ። ሕጅስ ነይርዎ፣ መቐረት ነይርዎ። መቐረት ነይርዎ። ኤፍራ ኢንተርቴይንመንት። ድራም ክትክኦ ይኽእል ድዩ ንከበሮ? ኣይትትካእን። ኣይትትካእን። ሕጂ ነዚ ዘበናዊ እሱ ይጥቀም ኣሎ። እሱ ይጥቀም ዘሎ እዚ። ኣብ ዝኾነ መርዓታት እሱ ጌርካ እንዲ ዝኸይድ ዘሎ። ግን ሃሲስ ከምዚ መሬት እንድሕሪ ውሕጅ ወሲድዎ፣ ሓመዱ ወሲድዎ፣ እንታይ ኣሎ ወፂት? እኽሊ ክበቁል ኣይክእልን። ሕጂ እቲ ባህሊ ሃስስ ኣሎ። እንዳሃሰሰ ይኸይድ ኣሎ። ሕጂ እቲ ወኒ ጠፍእ ኣሎ ማለት እዩ። ኣብ መድረኽ ክትገብሮ ሕጂ። ጓይላ መን ኮይኑ እዩ? ጓይላ መን ኮይኑ? ብዕራይ ከፍርስ ሪድንቁ መስቀል ኮይኑ እንድሕሪ እቲ ጓይላ ከዓ ከበሮኻ ሒዝካ ሽሽ ዘይትብሎ ዳ እሞ እንታይ ጓይላ? እንታይ መርዓ ኮይኑ? ሕጂ ነቦ ነደን መርዓ የለን። ጓይላ ዝፃወት ሕጂ ኣሎ፣ ንሪኢ ኣለና ነብዚ ዘለና ጓይላ። ከም ገዓት ጓይላስ ነፀላኻ ተዓጢቕካ ኮለል እንዳልካ ትስዕስዕ እምበር ገዓት ኮንካ ኣይኮንካን ጓል ወዱ ከምዚ እቲ ዳስ እንድሕር ቁሩብ ሓመድ ኣለዎ፣ እቲ ገዛ ዕቡል ታንኪ ድያ ፈንጂ ድዩ ተተኩሱ ዋላ ታንኪ ኣይፍለጥ። ኣቦታት ከ እቲ ጓይላ ናቶም ስለ ዘይኮነ ኣፎም ሓቲሞም በቲ ፀግዒ ኮፍ ክብሉ። ካብ ዳሶም ከይኮኑ ዳሶም ኮይኑ። ሕጂ እንታይ ይብሉ ገለ ገለ ኣቦ ጓይላ ጥዑይ እንተረኺቦም፣ ሕጂ ናይ ኣቦታት እያ ይብልዎም። ናይ ኣዴታት ናይ ኣቦታት እዮም። መንእሰይ ጽንሑ፣ ናይ መንእሰይ ስጋዕ ንገብረልኩም ሓንሳብ ጽንሑ። ወይ ከዓ ረበሽቲ እንድሕር ኢሎሞም ነቶም መንእሰያት ኣሕልፎም ቅድም። ሰብ ምስ ወድኡ ናብቶም ዓበይቲ ይጅምሩ። ተዓጢቖም ኣቦታት ኣዴታት ሽዑ ነቲ ዳስ ኣገርም ወኖም ፀቡ የውፁ፣ እቲ ዳስ ከዓ ይግርም። ብሸባባት፣ ብሸባባት፣ በቦታት፣ ብግሩማት፣ በዴታት ገይሩ ከዓ ይግርም። ኣበይ ኣትሎ ሕጂ? ኣብቲ ናይ መበቆል ባህሊ ይኣትሎ። እቲ ዳስ ከምኡ ኮይኑ ኣሎ። ድሕሪ ብዘበናዊ ጥራይ ኣምሲ ግን እንታይ እሞ? እንታይ ኣትሎ? ሕጂ እቶም መንእሰያት እንታይ እዮም ደልዩ? ዋላ ነቦን ነደን ናይ መንእሰይ ክመፅኣሎም እዮም ደልዩ። ዋላ ድኻ ናቱ ክመፅእ ከውርስ እዩ ዝቃለስ። ሕጂ ኣብዚ ክታዕ ኣሎ። ዋላ ንዝኾነ መርዓ ከምፅኡ ተደልዮም ክታዕ ኣሎ ኣብቲ ገዛ። ሰብኣይን ሰበይትን ዳርጋ ከባእስዎም ደልዩ። ንሕና ዘበናዊ ኢና ነምፅእ። እቶም ኣቦታት ከዓ ኣባ ዳስና እንድሕሪ ውራይ ኮይኑስ ውራይ እዩ። እካትዑ። ድሕሪ ክንደይ ሽዑ መን ዕብሉ እቶም ዘበናውያን ንኣሽቱ ስለኾኑ ዕምደስ ክብሎም ኢሎም። ገለ ገለ ከዓ እንታይ ገብሩ፣ ክልተ ዓይነት ኣምፅኡ። እዚ በዓል ወዲ ገብሩ ክንዝክሮም ብጥዑም ዘከርናዮም በዓል ወዲ ገብሩ በዛ ኣውሎ ኢሉ ክትብትቦ ከሎ መበቆል ኩሉ ገይሩ ጓይላ ክሃርም ከሎ ኩሎም እቶም ወለዲ ስዕስዑ። ድሕሪ ከዓ እሱ እንታይ ይገብር? ካብዞም መንእሰያት መንእሰይ ኣምፅእ ኣቢሉ ሓደ ከዓ በዓል ክራር ኣሎ ነቶም መንእሰያት ክሃርሙ። እሱ ይሕዛ ናይ መንእሰይ። ሕጂ እንታይ ይኾኑ? ክልቲኡ ዓግብ ኣሎ። እቲ መንእሰይ ዓግብ ኣሎ፣ እቲ ወለዲ ዓግብ ኣሎ። ንክልቲኡ ይኸይድ። እታ ፍታሕ ከዓ እሳ እያ። ክንደይ ደኣክል ደርፍታት ኣብ ስቱድዮ እቲኻ ኣለኻ ኮበሮ? ኮበሮ ኣብ ስቱድዮ ክንደይ ደርፍታት እቲኻ ኣለኻ? ሓያለ እዩ። ኣሽማቶም ዘይፈልጦም ከማን ብዙሓት ኣለዉ። እምበር ካብቶም ዓበይቲ ክገልፀልካ ማለት እዩ። ካብዞም ንኣሽቱ ከዓ ኣለዉ። ፈልጦም ዘይፈልጦም ኣለዉ። ዓበይቲ ኣብርሃም ኣፈወርቂ። ኣብርሃም ኣፈወርቂ እዛ ንኔው ዝኸደላ ንብለላ ዝሞተላ ማለት እዩ። እታ ካሴት ኣነ መሊኣ፣ እንዳ የማነ መሊእና እያ። ድሕሪኡ ናይ ወዲ ገብሩ መሊእና። ድሕሪኡ ናይጀርያ ኣብ ስቱድዮ ናቱ እዛ ናይ ፈንቅል ናተይ ከበሮ ኣላታ ሕጂ። እዛ ፈንቅል ናተይ ድሕሪ ደቃማማ ናተይ ከበሮ እያ። ናይጀርያ። ድሕሪ ወዲ ሻውሽ ነይሩ። በዓል መሸሽ ነይሮም። በዓል ካብዞም ንኣሽቱ ከዓ በዓል ወዲ መስፉን፣ በዓል ናጎ፣ በዓል ስዒድ፣ በዓል ማቶም ቆቁር እምበር ኣለዉ እንደብዚ ኣለዉ። መብዛሕትኦም ኣሽማቶም ግን ክዝክሮ ኣይክእልን እምበር ኣለዉ። ፅባሕ እንኳ ሓትኒ እንታይ ኮንካ ሽምና ዘይተምፅኦ እውን ክብሉ ንኽእሉ እንዲኦም፣ ግን ኣሽማት ትጋገ እዩ። ካብ እግሪ መልሓስ ዕንቀፍ ትበሃል ኣሎ። ከምኡ ኢልና ንሓልፎም ኢና እምበር ሓያል ኣለዉ። ሓያል ኣለዉ። ኦኬ፣ ፅቡቅ። ሓያል ኣለዉ። ክንደይ ዓመት ተፃዊትካ ኣለኻ እዛ ከበሮ? ኣብዚ ናፅነት ጥራይ ሙሉእ። ቅድም ብዞባ ማእከል ናይ 7 ዓመት ኣካይደ። ኣብ ዞባ ማእከል ኣብ ናይ ቦሎኛ ኣብዚ ኤክስፖ ማለት እዩ። ካብኡ ባህላዊ ጉዳያት እውን ብዝፀውዑን እንዳፀውዑኒ ገለ ገለ የፃውት ነይረ ማለት እዩ። ኣብ በዓላት ገለ ገለ ስጋዕ እዚ ወርሒ ትማሊ ዝማን 30 ዓመት ኣብ ናይ 24 ሓድሽ ዓመት ኣብኡ 31 ኣብኡ ኣብ 24 ምስዞም ብዙሓት ሙዚቀኛታት ምስኦም ኣፃዊተ ማለት እዩ። ሕጂ ኩሉ ሙሉእ ኣብዚ ሙሉእ ዓመት ማለት 33 እና 34 ኮይኑ ኣሎ። ኣብዚ ናፅነት ጥራይ ኮይኑ እዚ ዓድታት ካብ ዓድና ዓዲ ክስቶ፣ ዓዲ ክስቶ በዓል መን እዮም ዝመፁ ይበሃሉ ነይሮም። ዓድና ኣቦታትና ነይሮም። ኣቦይ ሕጂ ወናሚ ነይሩ። ኣቦይ ናይ ብሓቂ ወናሚ እዩ። ምናልባት ከምዚ ናተይ እኳ ይፈለጥ እምበር ወናሚ እዩ። ኣብ ገዛና ሕጂ እንድሕር ደሊኻ ዋላ ሕጂ፣ ዋላ ሕጂ፣ ሕጂ እቲ ንእሽተይ ገዲፍዋ ኣሎ እታ ክራር ሓወይ እምበር ኮበሮ ባና ክራር ናህና ሳዕስዒት ናህና። ዋላ ሕልፈት ሞትና እንተኾይኖም ጓል ከነመርዑ እቶም መርዓ ሕልፈት ዝመፁ ዝፃወቱ እምበር ዝበኣሱ እንተደልዮም እኳ ኣይተምፁልና። ኣይንደልና፣ ባዕልና ጓይላና ንኽእል ኢና ኢና። ጓይላና ባዕልና ንኽእል ኢና። ግን ግቡእ ስለ ዝኾነ ኣዘዝኩምላን ከይትበሃል ኢልና ኢና ንኸልኩም ዘለና ንብሎም ኢና። እምበር ጓይላ ሕጂ ናባና ወክድባስ ፍሉጣት ኢና። ኤፍራ ኢንተርቴይንመንት። እስኪ ብዛዕባ ድሕረ ባይታኻ፣ ወዲ ክንደይ ዓመት ኢኻ? ክንደይ ቆልዑ ኣለዉኻ? ቆልዑ ወለድኩም፣ ሕጂ እቶም ዝሞቱኒ ሰለስተ ሞይቶም፣ ሰለስተ ኣለዉኒ። ኦኬ። 75 ከ ጌርካ ኣለኻ ዕድመ? እወ፣ 75 ነይረ። 75። ሰለስተ ሞይቶም፣ ሰለስተ ኣለዉኒ። ግን ደሓን ኢኻ፣ ጎበዝ ኣለኻ፣ ወዲ 75 ዓመት ከለኻ። እሞ ዳርጋ ሕቶታትና እንዳወዳእና እንዲና። ኣብ መወዳእታ ብዛዕባ እዚ ናይ ሙዚቃ ማለት እየ። ከበሮ ያታዊት መሳርሒት ሙዚቃ እያ። ሕጂ ኣብ ምዕቃባ፣ ኣብቲ ምህራማ ገለሲ፣ እቲ ካልእ ወለዶ፣ እቶም ንኣሽቱ ወለዶ ከዓ ከምዚ ናትኩም ክወቕዖስ እንታይ መልእኽቲ ተሕልፍ? እወ፣ ሕጂ እንታይ ድዩ፣ ዋላ ኣነ ገለ ቅድሚ ግዜ ገለ ገለ ሰብ እንታይ ይብል ነይረ፣ ገለ ቦታ ይሃስስ ኣሎ ይብሎም ነይረ። ኣብዚ ሓደ ሓደ ንዖም ዝምልከቱ ኣካላት ይሃስስ ኣሎ ይብሎም ነይረ። ቅድሚ 4-5 ዓመት ይሃስስ ኣሎ። ዘይትብልሉ፣ ዘይትጉስጉስዎ፣ ገለ ዘይትጉስጉ ንዕኡ ዝምልከት ገለ ገለ ክንምህረሉ ንብሎም ሰባት ነይረ። ክንምህረሎም ከማን። ትምህርቲ እንታይ ድዩ? እዚኣ ከምዚኣ ግበራ፣ እዚኣ ከምዚኣ ግበራ፣ እዚኣ ከምዚኣ። ድሕሪ ብዙሕ ኣብ ቦትኡ ተእትዋ ኢኻ። ድሕሪ ወናም ረኺብካ እቲ ገለ ጉድለት ካብ ዝወፁ ድዩ ዝኣቱ ኣብቲ ፀወታ ከም ዝግበሮ ትብል ኢኻ። ንወናም ሪኻ ሕጂ ኣሎ እኳ ምቕራም እዩ ተሳኢኑ እምበር ኣሎ እኳ፣ የሎን ማለት ኣይኮነን። ግን ኣይተቐረመን። ከምዚ እኽሊ ምስ ዓፀድካዮ ዘይቀረምካዮ፣ ድሕሪ ዘይቀረምካዮ ዘሊሉ ኣሎ ማለት እዩ። ከዓ ዘይተቐረመ ኮይኑ እምበር ዓዲ ዓዲ ድሕሪ ደሊኻስ ዘይሰኣን ኣይኮነን። ዋላ ቀደም እውን ከምኡ ንብሎም ነርና። ዋላ ዞባ ማእከል ከለና ኣሎ እኮ ኣብዚ ዞባታት፣ ካብ ሓደ ዞባ ጥራይ ከምዚ ከምዚ ትብሉ ኣሎ። ገጠራት እንድሕር ከድኩም ኣሎ። ተዓዘቡ፣ ውፁ ውፁ ንብሎም ነርና ኢና። እምበር ኣሎ የለን ማለት ኣይኮነን። ኣሎ እኮ። ኣብ ገጠራት እንድሕር ከድካ ኣሎ። ብሕልፊ ትርሕቕ ደሎ እሞ ከዓ ኣቦ ትብሎ፣ ኣቦ ትብሎ። ኦኬ። የቐንየልና ወዲ ሞባእ። እንታይ ግን ወዲ 75 ዓመት ገይረ ኢልካኒ። እወ። ሕጂ ወዲ 75 ዓመት እንከለኻ ግን እወ። ሙሉእ ለይቲ ከዓ ኣብ ህድሞና ከበሮ ትወቅዕ ኢኻ ትሓድር። ከመይ ትኽእሎ እዚ ኩሉ? እወ፣ ሕጂ ዋላ ኸይድ ንማሕረስ ኸይድ እየ። እወ። ዋላ ኣብዚ ሓዲረ ንማሕረስ ወፍረ። ከም ሰብ ደክም እንድየ፣ ግን እቲ ድሌት እንድሕር ድሌት ኣሎ። ገብረ እንድሕር ካ ዘይግበር ነገር ዋላ ሓንቲ የለን። እወ። ደኺመ እንተልካ ከዓ ደኺመ ኢኻ። ሕጂ ከተህክያ እንተደሊኻ ተህክያ፣ ከተበግሳ እንተደሊኻ ተበግሳ። እዚ እቲ ድሌት እዩ። ኣነ ዋላ ሓዲረ ዋላ ህድሞና ንጎ ማሕረስ ወፍር። ንሶም ደቂሶም ዝሓድሩ ከይደ ንጎ ናይ ተሓድረ ማሕረስ ዓፅድ። እዚ እንታይ እዩ? ከም ዝኣዘዝካዮ እዩ ንነብስኻ። ሓንጎልካ እንድሕር ኣዚዝካዮ፣ ህይወትካ እውን ዘይእዘዞ ምኽንያት የለን። ድሕሪ ሓንጎልካ ሸለል ኢልካ ከዓ ኩሉ ህይወትካ ሮቢን ይኸውን። ኣብ ቴኪ ትኣቱ፣ ዳርጋ ጥቓ ሞት ትኸውን። መን ደኣ ከምፅኣልካ እሞ? መን ቆፋፊሩ ከብልዓካ? እወ። እዚ ሓሲብካ። እወ፣ ሓቅኻ። ኤፍራ ኢንተርቴይንመንት። ወዲ ሞባእ፣ ካብ ደቅኻ ናትካ ሞያ ዝወረሱ ኣለዉ ድዮም? የለውን። ኦኬ። ኣይወረሱን። ኣይወረስካዮምን? ኣይወረሱን። እታ ጥዕና እንድያ ትመጽእ ዘላ። እዋ። እታ ጥዕና እያ መጺኣ ዘላ ጸገም። እዋ። እታ ጥዕና ክወርሱ ምኽኣሉ እንድዮም ኣብ ዞባ ማእከል ከማን ኣላ። ሕጂ ከርእየካ እታ ስእሊ ናቱ ኣብ ዞባ ማእከል ከሎ፣ ከለላ ገይሩ በዚኣ ዛዕጎል። እዋ። ኣብዚ ከተማ ከማን ትሽየጥ ኣላ ኣብዚ ውሽጢ ከተማ ናቱ። እንዳተጻወተ ከሎ? ኣብ ከሎ ብሳዕስዒትን ገለ ነበረታ። እታ ከበሮ እኳ የላ፣ እታ ሳዕስዒትን እታ ዓለባ ገይሩ እዚኣ ዛዕጎል ኣላ ኣብዚ። እዚ ኢላ መጺኣ፣ ከምቲ ናይ ቀደም እታ ዓብያ ማለት ኣላ። ስእሊ ከማን ኣብ ገዛ ኣላ፣ ሕጂ ብዓባያ። ካብ ማእከል ከተማ፣ ካብዚ ናይ ሹቕ ደላ ቦርዱራ ዝሰኣልዋ፣ ዝያዳ ናይ መን እያ ኢሎም። ንሕና ደይ ኣብፂና ንሸጣ ንስእላ። ሓሚሙ ኣሎ፣ ናይ ኣእምሮ ጸገም ገይሩ ኣሎ። ክልቲኦም። ክልቲኦም ደቂ። ሃታ ምኽንያት፣ ደሓን እግዚኣብሔር ፈዋሲ ሙሉእ ምሕረት ይግበረሎም። ኣሜን፣ ኣሜን። እሞ ኣብ መወዳእታ ትብሎ ተለካ ወይ መልእኽቲ ተሕልፎ ተለካ ዕድል ክበካ። ሕራይ። ክሰጋገር ተኾይኑ ክዕቀብ ኣለዎ እየ ድብል ኣነ። ክድለዋቦ ነቲ ንዑ ዝምልከተ ኣካል ክዕቅቦን ክውድቦን ኣለዎ። ክምህረሉ ኣለዎ። ኣሎ። ኣብ ዝኾነ ርሑቕ ደረጋ ገጠራት ገለ ኣብ ቴሌቪዥን ከማን ኣምፅዎ ኣለዉ። ኣብ ናይ በዓላት። ከምኡ እውን ኣብዚ ዞባ ማእከል ከምኡ ክውደብሲ ኣገዳሲ እዩ። ከምታይ ንኸይሃስስ እየ ዝሓትት። ኣነ ሕጂ ኣለኹ፣ ፅባሕ የለኹን። ንዓይ ኣውሪሶም ንኸይዱ፣ ኣነ ከዓ ፅባሕ ሓላፋይ እየ፣ ነባራይ ኣይኮንኩን። እቲ ዕድመ ከይዱ ኣሎ። ስለ ወባይ እንዳልኩ ከይተዓፁ፣ ዝኾነ ኦኬ። ናትኩም ክብሪ ከዓ የቐንየልና፣ ብጣዕሚ የቐንየለይ። ኣነ ከዓ ናተይ ከምዚ ገርኩም ፀዊዕኩም፣ ንኽብረተይ በልኩምኒ፣ ነቲ ባህሊ ቦታትኩም ዝዓቀቡ ንኽዕቀብ፣ ንኽምለሽ ዝገበርኩሞ ከዓ የቐንየለይ እንዳልኩ ቃለይ እየ። ንሕና እውን ነመስግነካ፣ የቐንየልና ወዲ ሞባእ። ክቡራት ተኸታተልቲ መደባት ኤፍራ ሾው፣ ኤፍራ ሾው ኣብ ኤፍራ ኢንተርቴይንመንት፣ ንሎሚ ዝዓደምናዮ ጋሻ ዕላልና ኣብዚ ወዲእና ኣለና። ቁጽሪ ቴሌፎን ናይ ወዲ ሞባእ ክበኩም እየ። ክተተባብዕዎ ኣጆኻ ክትብልዎ ማለት እየ። 07 19 83 43፣ ክደግማ እየ። 07 19 83 43። በዚኣ ብምድዋል ክትድግፎ ኣጆኻ ክትብሎ ተስፋ ንገብር። ኣብ ካልእ መደብ ምስ ካልእ ጋሻ ስጋብ ንራኸብካ ሰሰናዩ። ኤፍራ ኢንተርቴይንመንት።